እንድሕር ኣለካስ፣ ንሕና ፍቕሪ ካብ መን ኢና ተዋሂብና? ካብ እግዚኣብሔር። መን ስለ ዘፍቀረና ኢና ንፋቐር ብኻ? ሕጂ ናብ ቤት ኣምላኽ ክትመጽእ ከለኻሲ፣ ንዓይኖም ደሊኻ ኣይኮንካን መጀመርታ ትመጽእ። ንዓይኖም ክትደሊ ዝገበረካስ መን እዩ? ወይ ንፍሬው ክትደሊ ዝገበረካስ መን እዩ? እምበር ቀድም እኳ እንታይ እዩ? ያ ይፈልጦ እየ፣ ጎረቤተይ እዩ። ሰላም፣ ደሓን ዶ ኢልካዮ ጥራይ ኢኻ ትኸይድ። ሕጂ ግን ኣሕዋት ኢና፣ የሱስ ክርስቶስ ጎይታ እዩ። ካብቲ ብደምን ስጋን ዝውለድ ሓዊ፣ እቲ ብክርስቶስ ተወልደ እዩ ሓዋ። መንፈሳዊ ኢየሱስ ክርስቶስ ጎይታ እዩ። ሕጂ እቲ የዒንቱ ዝተሸፈነ ወይ ከዓ ነቲ ዘይተረድኦ ሰብ እንታይ እዩ? ግራ ስቕ ኢሉ ይዛረብ ዘሎ ክብለካ ኸእል። ያ ስጋዊ ስጋዊ እዩ። ዋላ ንጎይታና የሱስ ክርስቶስ እንታይ ኢሎም እዮም? እቶም ኣሕዋቱ ሲ ስጋዕ መዓስ ኢኻ ከምዚ ኢልካ ክትመላለስ? እስከ ሕጂ ርእየና ንግስነትካ ኢሎም እዮም። ሓቂ? ግዜ ገና እንታይ ኣይገበረትን ኢልዎ? ኣይበጽሐትን ኢልዎ። ሕጂ እቲ ግዜ እዩ ዘይበጽሐ። ኩላህና ማለት ኣብ ዘለና ሓዳርና ሒዝና ሓዲርካ በቲ ትኸይድ፣ ሓዲርካ በቲ ትኸይድ፣ ግን ኢየሱስ ክርስቶስ ስፍራ ከዳልወልና ኸይዱ። ስሙ ይባረኽ። ሕጂ ክብሪ ንኣምላኽ ይኹን። እታ ኣርእስተይ ጎይታ ከም ዘፍቀረና ክዛረብ ኢለ እምበር ኣርእስተይ ዕውር እያ ትብል። ዕውር፣ ዕውር እዩ። ሓቂ? ዕውር እንታይ ኮይኑ ዕውር ይበሃል? ሓደ ሰብሲ እንታይ ኮይኑ እዩ ዕውር ይበሃል? ያ፣ ስለ ዘይርኢ። ሕጂ እንዳረኣየ ከሎ ኸዓ፣ እንዳረኣየ ከሎ ኸዓ፣ ኣይ፣ የለን፣ እዚስ የለን ትብል። ኢየሱስ ክርስቶስ ጎይታ እዩ። ወይ ኣብ ካልእ ኣእምሮ ተሰሪቑ ኣሎ፣ ወይ ከዓ ብህይወቱ ከሎ ኸዓሲ፣ ሓደ ሓደ ግዜ ሰባት እንዳኸድኩም ከለኹምሲ ኣጋጢሙኩም ዶ ይፈልጥ? ከይርእየኒ፣ ከይርእየኒ እንዳበልካዮ ከለኻስ፣ ዋላ ብጎንኻ እንዳሓለፈስ ደይርእየካ። ፈጺሙ ደይርእየካ። ሕጂ እንታይ እዩ እዚ? ሓደ ወይ ቴንሽኑ ናበይ ኣሎ? ናብታ ዝኸደላ መንገዲ። ናበይ ኢልና ኣለና? ናብታ ዝኸደላ መንገዲ ኣላ። ሕጂ ዝበዝሕ ግዜ ናተይ ፋዘር፣ ኣቦይ ማለት እዩ፣ ትኽ ኢሉ እዩ ዝኸይድ፣ ዋላ ሓንቲ ከምዚ የማን ጸጋም የብሉን። ዋላ ሕጂ ሓደ ሓደ ግዜ ምስ ማንታይ፣ ምስ ተስፋኣለም ኣብ ገለ ክንዛወር እንድሕር፣ ምሽ እንታይ ክትገብር በዚ ትኸይድ ገለ ብለኻ፣ ብገለ እንድሕር ረኺብናዮ፣ ኣቦይ ነይለ፣ ኣቦይ ነይለ እንዳበልናስ፣ የርእየና። ኣይረኣየናን ኢልና ተሓጒስና ንብል። ኢየሱስ ክርስቶስ ጎይታ እዩ። ሕጂ ኣይረኣየካን። ገለ ነገር ሓሳብ ሒዙ ድዩ ገለ ነገር። ዕውር ከኣ ዕውር፣ እዚ ዓይንኻ እዚ ከኣ ደይርኢ፣ ደይርኢ ኣሎ። ወላ መጽሓፍ ቅዱስ የዒንተ ልቦናኹም ተኸፊቱስ ተስፋ ጽዋዕኩም እንታይ ምዃኑ ክትፈልጡሲ ኣብ ቅድሚ ኣምላኽ እንታይ ይገብር ኣለኹ ኢሉ ኣሎ? እጽሊ ኣለኹ ኢሉ። ኢየሱስ ክርስቶስ ጎይታ እዩ። ሰብ ምርኣይ ብክልተ ነገር ኢኻ ትርኢ። መንፈሳዊ ኣሎ፣ ምድራዊ ኣሎ። እቲ ምድራዊ ንብሎ ብሓሳብ ክትተሓዝ ትኽእል፣ እንዳረኣኻ ከለኻ ምሽ ኣሎ። ደይ ልቢ እዩ ድርኢ ይብሉኻ እኮ እዞም ኣቦታት። ልቡ ደየላ ገለ ገለ ይብሉኻ። ያ ልቢ ሞተር ናይ ኣካል ስለ ዝኾነት እንታይ ከም ተሰርቀ ሓሳቡ ከም ተወስደ ገይሮም ይነግሩኻ እዮም። ኢየሱስ ክርስቶስ ጎይታ እዩ። ግን ኩሉ ግዜ ዋላ መጽሓፍ ቅዱስ እንታይ ኢሉ? ናይ ርሑቕ ሕሰቡ ኢሉ። ናይ ርሑቕ ራእይ ኢሉ። ራእይኻ እንታይ እዩ እስኻ? እቲ ናትካ ራእይስ እንታይ? እንድሕር ሓንቲ ራእይ ዘይብልካ ኮይኑ ዕውር ኢኻ። ስቕ ኢልካ ኢኻ ትመላለስ ዘለኻ። እንድሕር ራእይ ኣለካ ግን ኢየሱስ ክርስቶስ ጎይታ እዩ። ትበጽሖ እንተ ኣሽሙ ኣለካ። ትበጽሖ ዓወት ኣለካ። ራእይ ናተይ እኮ ትብል እኮ ንምሻሎ ሰሪሕካ ሰሪሕካስ እንታይ ትብል ኢኻ ብኻ? ገንዘብ ሰይፍ ገይረሲ እዚኣን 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 ክገዝእ እየ ትብል ዶ ኣይትብልን? ወይ ሰሪሐስ እዝን እዝን ክገብር እየ ትብል ዶ ኣይትብልን? ትብል። ራእይኻ እዩ ምሽ? እዚ ምድራዊ እዩ። ግን ኣብጺሐየን ኢልካ ሽዑ ዝኾነ ነገር ትገብር ኢኻ። ኢየሱስ ክርስቶስ ጎይታ እዩ። እንድሕር ራእይ ዘይብልካ ግን ኩሉ ግዜ እንታይ ኢኻ? ራእይ ዘይብሉ እንታይ እዩ ድብል መጽሓፍ ቅዱስ? ራእይ ዘይብሉ ህዝብስ እንታይ ይገብር እዩ? ስዲ። ሓሳብ የብሉን። ዋላ ሓንቲ ዝረአ ነገር የብሉን፣ ዝበጽሖ ነገር የብሉን። ራእይኻስ እንታይ እዩ? እንታይ ኢኻ ክትርኢ? ማለት ኣብ ቅድሚ ኣምላኽ እንድሕር ኢየሱስ ክርስቶስ ጎይታ እዩ። ነቲ ናይ ሰማይ ነገር ከይንርኢ እኮ ብሰንኪ ሓጢኣት እንታይ ኮይንና ኢና? ተኸዊልና ኣሎ። ዘይተጸበናዮ እኮ ኣምላኽ ገይሩና ኣሎ። ናይ ሰማይ ነገር ክንርኢ፣ ናይ ሰማይ ነገር ክንሓስብ ወዲ ኢየሱስ ክርስቶስ ከፊሉ እንታይ ገይሩና? ዕድል ሂቡና። ዋላ ጎይታና የሱስ ክርስቶስ ደሓር ክንርኢ ኢና፣ ዕውራትስ ንዕውራት እንታይ ይገብሮም? ኣይመርሕዎን። ዕውር ንዕውር ተተሓሒዞም እንታይ እዮም? ያ። እንድሕር ራእይ ማለት ሓሳብ ደይብሉ፣ ቃል ኣምላኽ ደይብሉ፣ ድመላለሶ ነገር ዘይፈልጥ እንድሕር ኮይኑ፣ ኦረዲ እንታይ ይብሉ? ዕውር ይብሉ። ዕውራት ክንከውን ኣይተጸዋዕናን ኣለና። ኢየሱስ ክርስቶስ ጎይታ እዩ። ካብቲ ዘደለናዮ ነገር ብቓል ኣምላኽ እንዳረኣና ክንከይድ እሞ፣ ክብሪ ንኣምላኽ ይኹን። ፍሬ ሓወይ ክትሕግዘኒ ኢኻ። ኢየሱስ ክርስቶስ ጎይታ እዩ። እስከ ኩላህና መጽሓፍ ቅዱስ እንዳረኣና፣ እተን በቲ ዘሎ ጥቕስታት ክንከይድ እሞ፣ ኢሳያስ 42 እሞ ኩላትና ንኽፈት። ኢሳያስ 42 ንኽፈት እሞ፣ ኢየሱስ ክርስቶስ ጎይታ እዩ። እንታይ ኢልዋ ኣሎ ኣብቲ ናይ ኢሳያስ 42 ኣብቲ ጥቕሲ 18 ንብበለይ፣ ኣብቲ ርእስታት እንታይ ኢልዋ? ድንቁርና እስራኤል ኢልዋ ኣሎ። ኣርእስቲ ክህባ ከሎሲ ድንቁርና እስራኤል ኢልዋ ኣሎ። ካብ 18 ስጋብ 20 እስኪ። ኣቱም ጸማማት ስምዑ፣ ኣቱም ዕዉራት ከኣ ክትርእዩስ ጠምቱ። ባርያይ እንተ ዘይኮንኩስ ዕዉር መን እዩ? ከምቲ ዝለኣኾ ልኡኸይ ጸማማትከ መን እዩ? ዕዉር ከም ፈታውየይ፣ ዕዉር ከም ባርያ እግዚኣብሔር መን እዩ? ብዙሕ ነገር ርኢኻ፣ ግናኸ ኣይሓለኻዮን። ኣእዛን ተኸፊቱ ነይሩ፣ ግናኸ ግናኸ ገለ እኳ ኣይሰማዕካን። ኣይሰማዕካን። እግዚኣብሔር ስለ ጽድቁን ጽድቁ ንሕጉ ዓቢን ክቡርን ክገብሮ ተሓጐሰ። ግናኸ እዚ ህዝቢ እዚ ዕዉርን ዝሙትን እዩ። ኵላቶም ኣብ ጐዳጕዲ ተፈንጠሩ፣ ናብ ቤት ማእሰርቲ ከኣ ተዳጐኑ፣ ንዘመተ ተወፈዩ። መናገፊ ከኣ የልቦን፣ መናገፊ ከኣ የልቦን። በቃ ኣህለና። ኢየሱስ ክርስቶስ ጎይታ እዩ። ማለትኒ ኣብቲ ኩላ እንድሕር ርኢናያ ብሩኻት፣ ህዝቢ እስራኤል ወይ ህዝቢ ሓደ ባክ ክገብር ከሎ ወይ ክወጽእ ከሎ እንታይ እዩ ዝኸውን ዘሎ? ኣብታ ናይ መጀመርታ እንታይ ኢሉ? ኣቱም ጸማማት ስምዑ። ሕጂ ራእይ እንድሕር ማለት ተዛሪብካ ዘይትሰምዕ እንድሕር ኮንካ፣ ተመኺርካ እንድሕር ዘይትሰምዕ ኮንካ፣ እንታይ ኢኻ ትኸውን ዘለኻ? እንዳሰምዐ ደጽቀጠስ እንታይ እዮም ዝብሉዋ? ሞይትካ ኢኻ እምበር፣ ኣብ ቃል ኣምላኽ ግን ሞይትካ ኢኻ ብኻ። ምስላ ኢኻ ከምኣ ትበሃል እምበር፣ ብቓል ኣምላኽ እንዳሰምዐ ደስቀጠ ሞይቱ እዩ። እንዳሰምዐ ራእይ ክኽፈተሉ ዘይደሊ፣ እንዳሰምዐ ብርሃን ክኽፈተሉ ዘይደሊ ሞይቱ እዩ። ኢየሱስ ክርስቶስ ጎይታ። ኩሉ ግዜ ኣብ ቃል ኣምላኽ ዘለካ ተገዳስነት ከመይ ንዓኻ? ኣብ ጸሎት ዘለኪ ተገዳስነት ከመይ? ማለት እቲ ራእይ ትብሎ ዘለኻ ናትካ ራእይ ምሽ ኢሉ ኣሎ ጎይታና የሱስ ክርስቶስ እንታይ ኢሉ? ኣነስ ስፍራ ከዳልወልኩም ይኸይድ ኣለኹ ኢሉ። ኢየሱስ ክርስቶስ ጎይታ። እስኻ ስፍራ ክዳለወልካ ኣብቲ ኢየሱስ ክርስቶስ ጎይታ። ቢላ ገዛ ዘይደሊ ሰብ ኣለና ኣብዚ? ቢላ ገዛ ዘይደሊ ሰብ ኣሎ ድዩ? የለ። ዋ፣ የለን፣ ፍጹም የለን። ዋ፣ DX ማኪና ዘይደሊ ሰብ ኣሎ? የለን። ዋ። ኣንታ 10 ቅርሺ ከማን እካ ተልካዮሲ ቁሊሕ ይብለካ። ኮነን ቢላ ማኪና። ዋ፣ ሰግደልካ ከማን። እሞ ብሩኻት፣ ልዕሊ ቢላ፣ ልዕሊ DX ትደሊ ዶ? ኢየሱስ ክርስቶስ ጎይታ። ራእይና ይስራሕ። ራእይኻ ካበይ ኢኻ ትረኽቦ መሲልኩም? ካብ ቃል ኣምላኽ። ናብኡ ኢኻ ትምለስ። ምሽ ኢሉ፣ ኣነ ስፍራ ከዳልወልኩም እኸይድ ኣለኹ። ምሽ? ካብዚ ምድሪ እዚ ሲ፣ ካብዚ ምድሪ እዚ ዘይግመት፣ ዘይሕሰብ፣ ተራእዩ ዘይፈልጥ ኢየሱስ ክርስቶስ ጎይታ እዩ። ጎይታ ከዳልወልና ከይዱ። ክወስደና ኢኻ። ክብሪ ንኣምላኽ። እንድሕር ራእይ ዘይብልካ ግን፣ ማለት ምሽ ባግ ገይሮም እዮም እስራኤል ኣብዚ ክንርኢ ከለና። ወዲቖም እዮም። ኣብቲ ክምለሱ ከለዉ ሲ፣ ምሽ ኣሎ፣ ኢየሱስ ክርስቶስ ጎይታ እዩ። ብብኽያትን ብኣውያትን ክምለሱ ከለዉ ግን እግዚኣብሔር ምስኦም ክኸውን። ስለዚ እንታይ እዩ ድብሎም ዘሎ እዚኣ ግን፣ እቲ ዕውር ድብል ዘሎ ኣርእስቲ እንድሕር ርኢናዮ፣ ኢየሱስ ክርስቶስ ጎይታ እዩ። እንታይ እዩ? ኣቱም ጸማማት ስምዑ፣ ኣቱም ዕውራት ከኣ ክትርእዩስ ጠምቱ። ክትርእዩስ ከኣ እንታይ ግበሩ? ጠምቱ። ኢየሱስ ክርስቶስ ጎይታ እዩ። ንሕና ራእይናን ጠመታናን እንታይ እዩ? ስለ ዝተኣኻኸብና ኣይኮነን። ስለ ዝመጻና ኣይኮነን። መምጽኢኻ ዕላማ ስታይ፣ ራእይኻ ስታይ። ኣነ ንየሱስ ከኽብር እየ መጺአ። ከምቲ ንየሱስ ዘኽብሮ ንዓኹም ሪስፔክት ዘይገብር ተኾይነ ኸኣ የለኹን። ዕላማይ ፈሺሉ። በርከ ጎይታ የሱስ ክርስቶስ ንዓለም ብምልእታ እዩ ረቢሑ። ኣነ ኸኣ ንኹሉ ክረብሕ ክኽእል ኣለኒ ብኢየሱስ ክርስቶስ። ተዘይረቢሐ ኸ ዕላማይን ራእየን ኮንቱ እዩ። ኢየሱስ ክርስቶስ ጎይታ እዩ። ጎይታ የሱስ ይባረኽ። እስኪ ካብ ኢሳያስ 29 ንኺድ ኩላህና። ኢሳያስ 29 ንኺድ። ኢሳያስ 29:15 ስጋዕ። ኢሳያስ 29 ካብ 15 ከም ብሓድሽ ንጀምራ ኩላህና እሞ ምእንታን ክትርዳእና። ነቶም ንምኽሮም ካብ እግዚኣብሔር ኣዕሚቖም ዝሓብኡ፣ ተግባሮም ከኣ ብጸልማት ዝገብሩ እሞ፣ መን ይርእየና፣ መን ከ ይፈልጠና ዝብሉስ ወይሎም። ጽንሓኒ ፍሬ። ሕጂ ብሩኻት፣ ኢየሱስ ክርስቶስ ጎይታ እዩ። እንዳተመላለስካ ከለኻ መን ክርእየኒ፣ መን ከብለኒ እዩ? ምሻሎ እንታይ ኢና ንብላ በዚ ምድራዊ ዘራርባስ ሽጣራ ዲኻ ትብላ? ድርእየኒ የለን፣ ግደፎ ኣሎ ገለ ምሽ ኣሎ ከምኡ ንብሎ ናይ ጎራሕ ነገር በቃ ብሓጺሩ እዩ ንብል ዘለኹ። ድርእየኒ የለን ኢልካሲ ንዓይ ክተሽክዓኒ ትኽእል ኢኻ። ነዚ ሕብረት ክተሽክዕ ትኽእል ኢኻ። ንኣምላክ ግን ክተሽክዖ ኣይትኽእልን። ኢየሱስ ክርስቶስ ጎይታ እዩ። እሱስ እንታይ ይገብር እዩ? ልብን ኮላሊትን እዩ ዝርኢ። ክብሪ ንኣምላኽ ይኹን። ሕጂ ካብኡ ተሓቢእካስ ወላ ሓንቲ ነገር ምሽ ኣሎ፣ ኣዳምን ሄዋንን ብሓጺሩ ሲ እንታይ እዮም ገይሮም? ካብቲ ኣይትብላዕ ምስ በሎ ምስ በልዐ ሲ ምሕባእ እዚ ደርኣይና ኮነ ኣዳምን ሄዋንን እዩ እምበር ንሕና ዶ እንታይ ንፈልጦ ኢና? ደይ ዘርኢ፣ ዘርኢ እኳ እዩ። ወናይ ብሓቂ ዘርኢ እዩ። ደይ ሰሚ ማርያም እዩ። ዋ። ካብኡ ይመጺ፣ ናይ ብሓቂ ካብኡ መጺ። በሊዖም ተሓቢኦም ደይ ተሓቡ። ንስኻ ከ ደኸነ ነገር ጌርካ ትሕባእ ደይ ትሕባእ? ኣነ ሕባእ እየ። እወ፣ ንምንታይ ከይግጠም ትብል ዘረባ ኣላ፣ ምሽ? ከምኡ እንዲኻ ትብል። ኢየሱስ ክርስቶስ ጎይታ እዩ። ግን ካብኡ ኸ ትሕባእ ትኽእል ኢኻ። ኣነ ሓደ መዓልቲ ሲ ገለ ነገር ኢለስ ኣብዚ ልበይ እንታይ ኢሉ ኣይትሓሱ። እዋ፣ ጎይታ ሓቅኻ፣ ምሕረት ግበረለይ። ወዲ፣ ዋላ ናይ ሕጂ ክብገስ ከለኹ ዓንቱ ኣብ ጸሎት ነግሮም ነይረ። ፕሮግራም ወዲኤ ናብዚ ክመጽእ ከለኹ ሲ ገለ ነገር ረሲዐ፣ እዚኣ ኣይትረስዓያ ኢሉ። ኢየሱስ ክርስቶስ ጎይታ እዩ። በርከ ናይ ስጋይ ገለ ነገር ኩሉ ወዲኤ ሲ ገለ ነገር ነይራትኒ ክማላእ። ኣብ ጅባይ ከዓ ወላ ሓደ ገለ ኣይነበረንን። ሕራይ ጎይታ እዚኣስ ካባኻ ኮይናትለይ ኢለስ ኣመስጊነ ወፂኤ ሲ ረሲዐ ከዓ እንደገና ማዕፆ ክፍት ከብሎ ከሎስ ረሲዕካያ እኳ ኸይዱ። ክብሪ ንኣምላኽ ኢለ ብታሓጓስ። ኢየሱስ ክርስቶስ ጎይታ እዩ። ማለት ሲ ንሱ ሲ ካብ ትንፋስና ይቐርብ ዶ ኣይቀርብን? ካብ ትንፋስና ይቐርብ። ሰው ካብኡ ዝኽወል ነገር ኣሎ? ኢየሱስ ክርስቶስ ጎይታ እዩ። ቀጽላ ፍሬዋ 16። ኣየ ኣቱም ጨናናት። እወ፣ ረእይዋ ድብሎም ዘሎ። ስሩሕ ንስራሒኡ ንስኻ ዶ ኣይሰራሕካንን? ድኩን ከኣ ንድኳኒኡ ንስኻ ኣየስተውዕልን ኢኻ ኢሉስ፣ መሬት ዶ ምስ ሰራሒኡ ይመዓራረ እዩ? ሊባኖስ ናብ ፍርያም ግራት ክልወጥ፣ እቲ ፍርያም ግራት ከኣ ከም ዱር ክቑጸር ቁሩብ ግዜ ዶ ኣይኮነን ተሪፍዎ ዘሎ? በታ መዓልቲ እቲኣ ጸማማት ንቓል እቲ ጽሑፍ ክሰምዑ፣ ኣዒንቲ ዕዉራት ድማ ካብ ጽግግታን ጸልማትን ወጺአን ክሪኣ እየን። God bless you። ኢየሱስ ክርስቶስ ጎይታ እዩ። ሕጂ እዚኣ እንታይ እዩ ዝብለና ዘሎ ብሩኻት? ኣየ ኣቱም ቄናናት ኢልዎ። ኢየሱስ ክርስቶስ ጎይታ እዩ። ቄናን ስኒ ተዓረ ድብልካዮ ደይዕረ ቄናን ምሽ ነቓጽ ሰብ ገለ ትፈልጡ ዶ ብሩኻት? ካብዚ ከምዚ የድሕነና። ዋላ ኣብ ገለ ገለ ወንጌል መስኪርካሎም እንታይ ግደፈና ግደፈና ናትካ ኣምላኽ ገለ እንዳበሉኻ ረጊጾምኻ ዝኾኑ እዚ ብቐሊሉ ብባህሪኡ ናይ ቄናን ሰብ ኣጋጢሙኩም ይፈልጥ ዶ? ክረዳድኣካ ዘይክእል ንቓል ኣምላኽ ከምዚ እዩ ማለት እዩ። ዋላ ሓንቲ ፍልጦ ዘይብሉ፣ እወ፣ እንታ ተሪር ክሳድ ድብል እዩ መጽሓፍ ቅዱስ። ካብዚ ከምዚ የድሕነና። ማለት እቲ ነቲ ዝፈጠረካ ንስኻስ ኣይርእየንን እዩ፣ ኣየብለንን እዩ፣ ደሓን እየ ዘለኹ ክትብል። ኢየሱስ ክርስቶስ ጎይታ እዩ። ኣብ መጽሓፍ ቅዱስ ሲ ጽዮን ዘምያ ዝብል ኣሎ ዶ የለን? ኣሎ። ጽዮን ዘምያ ዝብል ኣሎ። ኣብቲ ሓደ ግን እንታይ የብልዋ? ማርያም ጽዮን እዮም ዝብልዋ። ዋ፣ ጽዮን ግን ንእስራኤል ነቲ ታእሽም እዮም። ኣብቲ፣ እዎ፣ ንዓይ ከምኡ ኣጋጢሙኒ። ንማርያም ጽዮን ሲ ኣይትኣምናን ኢኻ ማለት ድዩ? ማርያም ጽዮን ትበሃል ኣበይ እዩ? ሕጂ ንምንታይ ደሊኻ ኢኻ ከምዚ ትብል ዘለኹ መሲሉ? ቄናን ዝኾነ ዘረባ፣ ቄናን ዝኾነ ርድኢት ከድሕነካ ኣይትጽበ። ግን ኣብታ 18 እኮ፣ በታ መዓልቲ እቲኣሲ ጸማማት ንቃል ኣምላኽ ጽሑፍ ክሰምዑ፣ ኣዒንቲ ዕዉራት ድማ ካብ ጽልግልግታን ጸልማትን ወጺኤን ክርእያ እየን። ኢየሱስ ክርስቶስ ጎይታ። ካብ ጽልግልግታን ታሽሙንሲ ከውጻና መጺኡ ዘሎ መን እዩ? ኢየሱስ፣ ኢየሱስ ክርስቶስ ስሙ ይባረክ። ስለዚ ንሕና በሪህልና ኣለና እንዳበልና ኣብ ጽልግልግ ክንመላለስ ኮይኑ። ኣብ ቄና ንመላለስ ገይሩ። ጎይታ ንዓይ ንዓኻትኩም ከፊሉስ ወዲኡ ከሳግረና ንጽበ ዘለና ሰባት ኢና። እታ ተስፋ ናተይ ናትኩም እንታይ ኢሉ ኣሎ? ትሕፍር ድያ? ኣይትሕፍር። ኣነ ይሓፍር እየ። ክጋገ ክእል እየ፣ ብገለ ነገር ክኸውን ይኽእል እየ። ተተመለስኩምስ እንታይ ኢሉ ኣሎ? ናባይ ተመለሱ ኢሉ። ተስፋይ ግን ኣይትሕፍረኒ። ኢየሱስ ክርስቶስ ጎይታ። ክወርሳ እየ። ራኢ ኣለና፣ ራኢ ኣለኪ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ። ክብሪ ንኣምላኽ ይኹን። እስከ ብሩኻት፣ እስኪ ሉቃስ ክንከይድ ኢና እሞ፣ እንዳበልና ክንከይድ ኢና። ብሓድሽ ኪዳን ይብለና ከኣ፣ ክብሪ ንኣምላኽ ይኹን። ሉቃስ እስከ ንኺድ። ሉቃስ 7፣ ሉቃስ 7፣ 7:22። ኢየሱስ ክርስቶስ ጎይታ እዩ። እስከ ካብ 18 እስከ 22 እንተላ ፍሬው ሓወይ በለኒ። ንዮሃንስ ድማ ደቂ መዛሙርቱ ኩሉ እዚ ነገር ዝነገርዎ። ዮሃንስ ከኣ ክልተ ካብ ደቂ መዛሙርቱ ጸዊዑ፣ "እቲ ዝመጽእሲ ንስኻ ዲኻ ወይ ካልእ ክንጽበ ኢና?" ኢሉ ናብ የሱስ ለኣኾም። እቶም ሰባት ኣብ የሱስ ምስ በጽሑ ኸኣ፣ ዮሃንስ መጥምቕ፣ "እቲ ዝመጽእሲ ንስኻ ዲኻ ወይ ካልእ ክንጽበ ኢና?" ኢሉ ናባኻ ልኢኹና በልዎ። ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኹሳት መናፍስትን ንብዙሓት ኣሕወየ፣ ንብዙሓት ዕዉራት እውን ምርኣይ ሃቦም። የሱስ ከኣ፣ "ዕዉራት ይርእዩ፣ ሓንካሳት ይኸዱ፣ ለምጻማት ይነጽሁ፣ ጸማማት ይሰምዑ፣ ምዉታት ይትንስኡ ኣለዉ፣ ንድኻታት እውን ወንጌል ይሰብኽ ኣሎ እሞ ኪዱ፣ እዚ ዝረኣኹሞን ዝሰማዕኩሞን ንዮሃንስ ንገርዎ።" 23 ድገማ። ብኣይ ዘይዕንቀፍ ብፁዕ እዩ ኢሉ መለሰሉ። ክብሪ ንኣምላኽ ይኹን። ሕጂ ብሩኻት ረእይዋ። ራእይ እንድሕር ሒዝካ፣ እንድሕር እቲ ፍልጠት መጺኡ፣ እቲ ሓሳብ እንድሕር መጺኡ፣ የዒንትኻ ክበርህ። የሱስ ክርስቶስ ስሙ ይባረኽ። ብስጋ ሰሪሑ እዩ፣ ብመንፈስ ሰሪሑ እዩ፣ ብኣእምሮ ሰሪሑ እዩ። ኢየሱስ ክርስቶስ ጎይታ እዩ። ሞት ብሞቱ ከተንስእ ርኢና ኢና። ኣብ መጽሓፍ ቅዱስ ኣንቢብና ኢና። ኢየሱስ ክርስቶስ ጎይታ እዩ። ዕውር ምሽ ኣሎ? ዕውር ማለት እንተ ልቦናኦም ከዓ ከፊት እዩ። ነቶም ደቂ መዛሙርቲ ሰጊሮም ን3 ዓመት ዝኣክል ስኒ ምሽ ኢሎም ዋላ ካብ ትሕቲ ሓደ ዝመጽእ ዝነበረ ስታይ ንኣምላኽ ባርኤና ኢሎም። እዚ ኩሉ ምሳኻትኩም ክመላለስ ኣይትፈልጡን ዲኹም ኢሎም። ሕጂ ካብቲ ሓደ እንታይ እዩ? ደይተረድኦም ገለ ነገር ነይሩ፣ ሓቂ? ከምኡ ክብሎም ከሎ ንሱ ኣምላኽ ምዃኑ እንታይ ይገብሮም ኣሎ? ይነግሮም ኣሎ። ኢየሱስ ክርስቶስ ጎይታ፣ የሱስ ኣምላኽ፣ የሱስ ወዲ ኣምላኽ። ክብሪ ንኣምላኽ እዩ። ሕጂ ኣብዚኣ ንሓዛ ብሩኻት፣ ኣብታ 22፣ ካብ 21 ከንብባ እየ። ሽዑ በታ ሰዓት እቲኣ ካብ ሕማምን ቃንዛን ካብ ርኽሰትን መናፍስትን ንብዙሓት ኣሕወየ። ንብዙሓት ዕውራት እውን ኣሕወየ። ኖ፣ ኖ፣ ንብዙሓት ዕውራት እውን ምርኣይ ሃቦ። ኢየሱስ ክርስቶስ ጎይታ እዩ። የሱስ ከኣ ዕውራት ይርእዩ፣ ሓንካሳት ከኣኒ ይኸዱ፣ ለምጻማት ድማ ይነጽሁ፣ ጸማማት ከኣ ይሰምዑ፣ ምዉታት እውን ይትንስኡ ኣለዉ፣ ንድኻታት እውን ወንጌል ይስበኽ ኣሎ። እሞኒ ኪዱ፣ እዚ ዝረኣኹሞን ዝሰማዕኩሞን ንዮሃንስ እንታይ ግበሩ? ንገሩ። ሕጂ ዮሃንስ እንታይ ኮይኑ? ብሩኻት፣ ቃንዛ ክትመጻካ ትኽእል እያ፣ ብምድሪ ከለኻ። ሓንቲ ክንብሎ። ክትመጻካ ትኽእል። ቃንዛ ከኣ ይፈላለ። ብሓዳርካ ክመጻካ ይኽእል፣ ብቤትካ ክመጻካ ይኽእል፣ ብደገ ክመጻካ ይኽእል፣ ብተፈላለየ። ንየሱስ ክርስቶስ ከምዚ ርኽሙሽ ምባል ኣብ የሱስ ክርስቶስ ግን ንጠንቀቕ። ዋላ ሓዳር ሓነው እዩ። የሱስ፣ የሱስ። ሓንቲ ክነግሮ። የሱስ ሲ የሱስ ድዩ? ቅድም ንዓኻ እዩ ደሊ። እንድሕር ንየሱስ ተፍቅር ኮንካ ሓዳርካ ይፍቅር። እንድሕር ንየሱስ ተፍቅር ኮንካ ነቲ ደለኻዮ ይፍቅሮ እዩ። ካብ ደባላሾ ነገር ካብ ምንታይ ድዩ? እወ፣ ከምኡ ክንብል ከለና ሲ ይትረፍ ሓዳር ማለት ኣይኮነን። ኢየሱስ ክርስቶስ ጎይታ እዩ። ካልኣይካ እንድሕር ደይጥዑይ ኮይኑስ ጸማም እዩ፣ ዕውር እዩ፣ ኣይበርሃሉ። ዕውር እዩ፣ ምዉት እዩ፣ ኣይበርሃሉ። እንድሕር ክልቴኻ ርድኢት ኮንካ ግን፣ ዋ፣ 50 ዓመት ኣይኮነን፣ 100 ዓመት ብኡ ጌርካ ንዘለኣለም ክትነብር ኢኻ። ኢየሱስ ክርስቶስ ጎይታ። ግን እዚ ስለ ዝተበላሸወኒ፣ እዚ ስለ ዝኾነኒ ኢልካ ግን እንታይ ክትከውን የብልካን? ንጎይታ ክትውሕዶ የብልካን። ናይ ዮሃንስ መጥምቕ ንረኣያ። እዚ ኩሉ ራእይ ተሸኪሙ መጺሲ ኣብ ስግኡ ምስ በጽሓቶስ እንታይ ንስኻ ዲኻ ትመጽስ ወይስ ካልእ ክንጽበ ኢና? ካልእ ኣይንጽበን ኢና ብኻ። የሱስ እዩ ክመጽእ። ንሱ መጺኡ። እንታይ ኢልዎ? በቃ፣ ኣብታ ሓንቲ እንታይ ኢላታ 20 ፍሬው 23 ብኣይ ዝዕንቀፍሲ ብፁዕ እዩ ኢሉ መለሰሉ። ኢየሱስ ክርስቶስ ጎይታ እዩ። እዚ ኩሉ ሰቢኹ፣ እዚ ኩሉ ጎዩ፣ እዚ ኩሉ ነቲ ዝመጽእ ተስፋ እናሃበ ምሽ ኢሎ ኢየሱስ ክርስቶስ ጎይታ እዩ። ኣብቲ ጸሎት ክመጽእ ከሎ ንዘካርያስኒ ቀሊል ነገር ኣይኮነን እኮ መጺኦ። ንማርያም እኮ ቀሊል ነገር ኣይኮነን መጺኦ። ኣብ ከብዲ ኣዲኡ ከሎስ መንፈስ ቅዱስ መሊእዎ እዩ። ክብሪ ንኣምላኽ እዩ። ስለ ዝተመልኣካ ግን ኣይኮነን ብርሃን። ጎይታ ዝደሊ ስለ ዝጸናዕካ እዩ ጎይታ። እምበር ክንደይ እኮ ሓዲጎምዎ ዶ ኸይዶም? እቶም ተረፉሲ፣ እዋ፣ ይህ ንስኻትኩም ከ ኢሎም፣ ከዱ ዶ ትደልዩ ኢኹም ኢሎም። ካብኣቶም ደኣ ንስኻ ደኣ ናይ ዘለኣለም ህይወት ቃል ኣለካ ኢሎም። ካባኻ እሞ ናበይ ኢሎም። ኢየሱስ ክርስቶስ ጎይታ። ኣብ ህይወትኪ፣ ኣብ ህይወትካ ካባኻ እሞ ናበይ ክነብር ኢና ምባል ትሕሸካ። ኢየሱስ ክርስቶስ ጎይታ እዩ። ብሩኻት፣ ሓደ ፈተና ክትመጻካ ከላ እንታይ ክትብል ኣለካ? ንዓኻ ከይክሕድ ጥራይ ርድኣኒ በሎ። ፈተና ክትመጻካ ከላ ንዓኻ ከይክሕድ ጥራይ ርድኣኒ በሎ። በርከ ካብ ህይወት ንላዕሊ ዝበልጽ የለን። ራእይኻ ህይወት ክኸውን ኣሎ። ራእይኻ ናይ ሰማይ ክኸውን ኣሎ። ተዘይኮይኑ ሰይጣን ዕዊሩ፣ ሰይጣን ብዝኾነ ነገር ገይሩ ራእይኻ ክምንጥለካ፣ ተስፋ ከቑርጸካ ከሎ። ኣነ ንኣምላኽ ኣመስግኖ እየ፣ ከምዚ ኢለ ደው ምባለይ ንኣምላኽ ኣመስግኖ። ክብሪ ንኣምላኽ። ተመስከርኩ ጸገም የብሉን፣ ሓቀይ። ሓንቲ ስታይላትኒ፣ ኣንታ ዓይኖም ኢላትኒ፣ ኣቤት ተበልኳስ። እስኻ ደኣ ቀደም ኮኒ ባክ ጌርካሲ፣ ኣብቲ ናይ ቀደምካ ክትምለስ ኢና ንጽበየካ ኔርና ኢላትኒ። ኣነ ኸኣ ይኽእል እዩ ንሱ ጥራይ ኢለ በዛ ልበይ ኣስከታ ኢለ። ንብዓት ግን መጺኣትኒ። እንታይ ኮይነ? ኣምላኽ ረዲእካኒ ኢኻ ጠጠው ኢለ ደው። ኣሜን። ኢየሱስ ክርስቶስ ጎይታ። ስለዚ ደይተፈተነሉ ድዩ? ደይተፈተነለን? ደይተፈተነ ይብልና ኣሎ። ኢየሱስ ግን ሓይሊ እዩ። ክንብርትዕ ጥራይ ደሊ። ክብሪ ንኣምላኽ እዩ። ኢየሱስ ክርስቶስ ጎይታ እዩ። እስኪ ሓንቲ ቃል ከኣ ኣላ ደስ ትብለኒ፣ ናይቲ ብዕውር እተወልደ ክንሪኣ እሞ፣ ኢየሱስ ክርስቶስ ጎይታ እዩ። እስኪ ንሳ ተረኺብናዮ፣ ጽሒፈ ኣለኹ ካብ መጽሓፍ ወንጌል ዮሃንስ እስከ ንኸይድ፣ 9፣ ወንጌል ዮሃንስ 9:13 እሞ ንኸይድ፣ 9:13። ነቲ ቀደም ዕዉር ዝነበረ ናብ ፈሪሳውያን ወሰድዎ። እታ የሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ሓተትዎ። ንሱ ኸኣ፣ "ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ረኣኹ" በሎም። ሽዑ ካብቶም ፈሪሳውያን ሓያሎ፣ "እዚ ሰብኣይ እዚ ሰንበት ካብ ዘየክብርሲ፣ ካብ ኣምላኽ ኣይኮነን" በሉ። ካልኦት ድማ፣ "ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል?" በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕዉር፣ "ንስኻኸ ሓዝዋ እዚኣ። ሓዝዋ። ከፊትልካ እዩ እሞ፣ ብዛዕባኡ ኸ እንታይ ትብል?" በልዎ። ንሱ ድማ፣ "ነቢይ እዩ" በለ። ኢየሱስ ክርስቶስ ጎይታ። ቀጽል። ኣሜን። እቶም ኣይሁድ ግና ንወለዲ እቲ ኣዒንቱ እተኸፈተሉ ክሳዕ ዝጽውዑ ዕዉር ነይሩስ ከም ዝረኣየ ኣይኣመንዎን እሞ፣ "እዚ ዶ እቲ ብዕውሩ ተወልደ? ተወሊዱ እትብልዎ ወድኹም እዩ? ሕጂ ኸኣ ከመይ ኢሉ ይርኢ ኣሎ?" ኢሎም ሓተትዎ። እቶም ወለዲ ድማ፣ "እዚ ወድና ምዃኑ ብዕውሩ ከም እተወልደ ንፈልጥ፣ ሕጂ ግና ከመይ ኢሉ ከም ዝረኣየ ኣይንፈልጥን፣ መንሲ ኣዒንቱ ከም ዝኸፈተሉ ኣይንፈልጥን ኢና። ንዕኡ ሕተትዎ፣ ንሱ በጽሒ እዩ፣ ብናይ ርእሱ ባዕሉ ይዛረብ" ኢሎም መለሱ። ኢየሱስ ክርስቶስ ጎይታ እዩ። ደሓን ተኣኽለና። ኢየሱስ ክርስቶስ ጎይታ እዩ። ሕጂ ሓደ ነገር ንሓዝ ብሩኻት። ምዕዋር ጸገም የምጽእ። ምዕዋር ጸገም፣ ኣዝዩ ጸገም ደምጽእ። ዋላ በዚ ናይ ምድሪ እኳ እዩ ጸገም ደምጽእ። ድሕር ዘይተማሃርካ እኳ ኢየሱስ ክርስቶስ ጎይታ እዩ። መቕተል ኢኻ ሒዝካ ትኸይድ ኢኻ። እንድዒ ኣብ መጽሓፍ ቅዱስ፣ ንሰይቲ ክሶ፣ ሰይቲ ኡርያ ዳዊት ምሽ ሂቦ፣ ነቲ ሓደ እንታይ ጽሒፉ ሲ መቕተል ደብዳቤ እኮ ሂቦ። ናቱ እምንታ እያ። ደንቆሮ ኮይኑ ወይ ዕውር ኮይኑ ይኮነ። እምንታ እያ። ኪድ ነቲ ሓላፊኻ እንታይ ግበሮ ኢልዎ? ሃቦ ኢሉ። ከይዱ ኣይረኣያ። ግን መቕተሊ እያ፣ ሓቀይ? ከይዱ ኣብታ ቅድሚት ክእትዎ ገይሩ። ኣብኣ ከሎ ኸዓ ጸላእትኻ እንታይ ገይሮሞ? ጠረግ ኣቢሎሞ። ግን እምነቱ ግን ናቱ ጽድቂ እያ። ክብሪ ንኣምላኽ። ኢየሱስ ክርስቶስ ጎይታ። ግን ትምህርቲ ስድራኻ ከእትዉኻ ከለዉ፣ ትምህርቲ ኪድ ክብሉኻ ከለዉስ ንምንታይ? ያ ብርሃን ክትከውን። በዚ ናይ ምድሪ ሲ ብርሃን ክትኮን ኣለካ። ሓቂ? ሰሪሕካ እንታይ ክትገብሮ? ኣብ ዓድና፣ ኣብዚ እኳ ሰሪሕካ ክትጥውር ኣይትሕሰብን እያ፣ ግን ንነብስኻ እያ። ንነብስኻ ግን ዋጋ ከፍልካ እዩ። ዓንቶይ ሰላም ከምኡ ትዕለና ነይራ። ኢየሱስ ክርስቶስ ጎይታ። ንነብሱ፣ ንደቅኻ ክትብልሲ ዋጋ ትኸፍል ኢኻ። እንታይ ከኣ? ዕውራት ከይኮኑ፣ ጸማማት ከይኮኑ። ኢየሱስ ክርስቶስ ጎይታ እዩ። ጎይታ ክንመጽእ ከለና ከኣ ንሕና ውሉድ ኣምላኽ ኢና። ንሱ ግብርን ተኣምራትን ዝገብር ዝነበረ ብሩኻት ኣምላኽ ክረድኣና እዩ። መቸም ክንጽሊ ኢና። ቤት ኣምላኽ ብግብርን ተኣምራትን ከኣ ትጸንዕ። ማለትሲ ትንቢት ንምንታይ መጺኡ? ያ ንምህናጽ እዩ ዝመጽእ ሓቂ። ትንቢት እምበር፣ ዓይኖም ጽባሕ ሰልዲ ክትረክብ ኢኻ። ክብሪ ንኣምላኽ እምበር፣ እንድሕር ንጎይታ ኣሚነስ ከም ድባረኸኒ እሙን እዩ። እሙን ይብሉኻ። ግን እታ ትንቢት እንድሕር መጽያ እንታይ እያ ትኸውን? ኣነ ህነጽ። ጎይታ ኸኣ እዩ ብግብርን ተኣምራትን እንታይ እንዳገበረ ይኸይድ ነይሩ? ነታ ቤቱ የዕብያ እዩ። ኢየሱስ ክርስቶስ ጎይታ እዩ። ኣብዚ ኸ እንታይ ኢና ንርኢ ይብሉኻ? ሓደ ነገር ንሓዝ። እቲ ብዕውር ዝተወልደ፣ እቲ ብዕውር ዝተወልደ ንምንታይ ኢሎም ምስ ሓተትዎ እንታይ? ክብሪ ኣምላኽ ክግለጽ። ንሶም እኮ መርገም ነይርዎ፣ ሓጢኣት ነይርዎ፣ እዚኦም ስድራ እዚኦም ርጉማት እዮም። ሰብ ንናታ እያ ትበካ እኮ ብርሃን። ንዓኻ እኮ ከዓ ሰብ ገለ ብለኩም ይኸውን። ይበሉ። ኣይቅድስኩም። ይበሉ። 10 ግዜ ይበሉ። የሱስ ጥራይ ኣባኹም ይኹን። ክብሪ ንኣምላኽ። እንታይ ገዲሽካ? የሱስ እኽበር እምበር በቲ ተጠውዩ እንድሕር ሓሚምካ፣ ዝሰምዖ ኣሎ። ምሽ ይብል ዶ? ሰራሒ ንሰራሒኡስ ከመይ ገይሩ ከምዚ ኢሉ ካብኡስ ክኽወል ይኽእል ኢሉ? እታ ሓንቲ ትገርመኒስ፣ ነቲ ብዕውሩ ምስ ኣድሓኖ ጎይታሲ፣ እዋ፣ ከመይ ገይሩ ንዓኻ ከድሒነካ እስኪ ንገረና ተበሎስ፣ ዋ፣ ስምዑኒ፣ ሰብ ዝኾነ ከምኡ ገይሩ ክሕዊ ዝኽእል ኣሎ ድዩ? ቁሩብ ንስኹም ከ ኣይትሓስቡን ዲኹም? ከም ዝበለስ ወዲ ኣምላኽ ተዘይኮይኑስ ክገብር፣ ጻድቕ ተዘይኮይኑስ ክሕዊ ዝኽእል ሰብ ኣሎ ኢሉ። ኣሃ፣ እምበኣር ንስኻ ኸኣ ንዓና ተገምጢልካ ክትሰብከና ደሊኻ ኢሎም። ሕጂ መን እዩ ዕውር ዘሎ? ንሳቶም እዮም ዕውራት ዘለዉ። እቶም ሓተትቲ እዮም ዕውራት ዘለዉ። ስድርኡ ኸ እንታይ ኮይኖም? የዒንተ ልቦናኦም ከይክፈት ከኣ መሊሶም በቲ ሕጊ እንታይ ኮይኖም ኣለዉ? ተኣሲሮም። ካብ ሕጊ ሓራ ከውጻና ዝመጸ መን እዩ? የሱስ እዩ ብሩኻት። ክብሪ ንኣምላኽ እዩ። ስለዚ የሱስ የዒንትና ክኸፍት እዩ ሕጂ። ኣሜን። ክብሪ ንኣምላኽ እዩ። እንታይ እዩ? እታ ናይ 23 ብኣይ ዝዕንቀፍሲ እንታይ? ብኣይ ዝኣምን ኣይዕንቀፍን። እያ፣ እቲ ብኣይ ዝኣምን ኣይዕንቀፍን። ብኣይ፣ ያ። እቲ ብኣይ ዝዕንቀፍ ብፁዕ እዩ። የሱስ ክርስቶስ ጎይታ እዩ። ሕጂ ክንዕንቀፍ ኣይግባኣናን እዩ፣ ክንጸንዕ ይግባኣና። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ እዩ። እንታይ ኢሉ? ነቶም ዝኣምኑስ እዚ ተኣምራት እዚ ክስዕቦም ኢሉ ኣሎ፣ ምሽ? ኦኬ፣ ሓደ ነገር ነምጽእ ብርሃን። ጳውሎስ ብውሽጡስ ንኣምላኽ ኣምን ነይሩ ዶ ኣይኣምንን? ይኣምን ነይሩ፣ ንክርስቶስ ግን ኣይኣምነሉን ነይሩ። ነቲ ሕጊ ብጣዕሚ እዩ ዝኣምነሉ ነይሩ። ብሕጊ ተኣሲሩ ስለ ዝነበረ ግን፣ እቶም ኣቕሽሽቲ ወይ እቶም ካህናት ዝበልዎ ክገብርሲ ብምሉእ ሕልንኡ እዩ ዝገብር ነይሩ። ምሉእ ሕልንኡ እዩ ዝገብር ነይሩ። ደሓር እንዳኸደ፣ እንዳኸደ፣ እንዳኸደ ከሎስ እንታይ ኢልዎ ጎይታ? ስለምንታይ ኢኻ ተሳድደኒ? ኢሉ። ጳውሎስ እንታይ ኢሉ ኣብርሃ? መን ኢኻ እስኻ? ንመን እየ ኣነ ደሳድድ ዘለኹ? ኣነ እኮ እቲ ኣቦታተይ ዝመሃሩኒ፣ እቲ ንኣምላኸይ ዘምልኾ እኮ እየ ዝገብር ዘለኹ ኢሉስ ብውሽጢ ሕልንኡ ከምኡ እዩ። ኣነ ተሳድደኒ ዘለኻስ ኣነ የሱስ እየ ኢሉ። ዋ። ንመን እዩ ደሳድድ ዘሎ መብርሃ? ንመን ደሳድድ ዘሎ? ከማና ህዝቢ እኮ ይሳደብ ነው፣ ናይ ኢየሱስ ኢና። ክብሪ ንኣምላኽ። እንታይ ኢኻ ደሊኻ እንድሕር ኢልኩምኒ ግን፣ የዒንቱ ስለ ዘይተኸፍተ፣ የዒንተ ልቦናኹም በሪሁ፣ ተስፋ ጽዋዕኩም እንታይ ምዃኑ እጽሊ ኣለኹ ክትፈልጥ እንድሕር ኮንካ፣ መጀመርታ ጳውሎስ እንታይ እዩ ተኸፊቱሉ? ኣብኡ ምስ ረኸቦሲ እንታይ እዩ? ምሽ ናብቲ ካህን ከይዱ ክጽልየሉ? ካብ ዓይኑ እንታይ ወዲቑ እዩ ዝብል? ቀፊር እንዲ ዝብል፣ ማለት ሒዝዎ ዝነበረ ምልክት ክኾነና እዩ። ካብኡ ወዲቑሲ ኢየሱስ ክርስቶስ ጎይታ እዩ። ንዓይሲ እንታይ ክኸውን ኢልዎ? ክቡር ኣቕሓ እዩ። ንሕና ክቡራት ኣቕሓ ኢና። የዒንተ ልቦናኻ እንድሕር ተኸፊቱ ንጎይታ ተገልግል ኣለኻ፣ ክቡር ኣቕሓ። ውግእኩም ከኣ መን እዩ? መን እዩ ዝዋግኣኩም? ጎይታ እዩ ዝዋግኣና፣ እግዚኣብሔር እዩ ዝዋግኣና። ኢየሱስ ክርስቶስ ጎይታ እዩ። ካብኣ ንንየው ጳውሎስ ርኢኹሞ ኢኹም። የዒንተ ልቦንኡ ተኸፊቱ ኢየሱስ ክርስቶስ ጎይታ እዩ። ተጸሊሉ፣ ወጺኡ፣ ጥሒሱ። እንታይ ኢሎሞ? ኣብ ምሉእ ኢየሩሳሌም ከኣ እቲ ንጎይታ ደሳድድ ነበረ፣ ንቤቱ ደሳድድ ነበረ፣ እንታይ ክገብር ጀሚሩ? ክሰብካ ጀሚሩ። ኢየሱስ ክርስቶስ ጎይታ እዩ። ኣሜን። እና ክብሪ ንኣምላኽ ይኹን። ንሕና ንብዙሓት ኢና። እንታይ ኢሉ ኸዓ ሽዑ ጳውሎስ ከኣ ኣብ ኤፌሶን ከኣ መሊሱ እዛ ክብላ ጽናሕ። ተስፋ ጽዋዕኩም ተኸፊቱ፣ ኣዒንትኹም በሪሁሲ፣ ብብርከይ እንታይ ይገብር ኣለኹ ኢሉ። ኢየሱስ ክርስቶስ ጎይታ። ብሩኻት፣ እንታይ ክብል ኣብ መጨረሻ? ነንብብ፣ ንጸሊ። ካብኡ እያ ትርከብ ኣዒንቲ ምኽፋት። ከየንበብካ፣ ከይጸለኻ ትኽፈት ነገር የለን። ትመጽእ ክብሪ የለን። ጎይታ የሱስ ክርስቶስ ኩሉ ግዜ እንታይ ይገብር ነይሩ? ኣብ በረኽቲ ድይብ። ኣብ በረኽቲ ደይትድይብ እንድሕር ኮንካ፣ ደይትጽሊ እንድሕር ኮንካ፣ ዘይተንብብ እንድሕር ኮንካ፣ ጠወስ ክብለለይ እዩ፣ ነቀይ ከብል እየ ትብል እንድሕር ኮንካ፣ መስኪን ጥራይ ኢኻ። ኩሉ ግዜ እንታይ ንግበር? ጸሊ። ስማዕናዮ በብናህድረልና። God bless you። ተባረኹ። እስከ ንእሽተይ ክንጽሊ።